ስራሕኪ ካባኺ ከም ዘይገዝእ ሰብ ቢዝነስኪ ክዓጽወልኪ እየ ኣብዚኣ። ሃይለ ኣሸጉር ኢኻ፣ ኣነስ ክጣበሰካ እየ ዝመስል ሌበይ። ሌበይ፣ ንዓሳዕመኒ። እንታይ ትልጣበስኒ ንስኺ ደኣ ንዓይ እንዲኺ ትመስሊ። ጓል ጸመመኩ ኣለኹ። ስንት ግዜ ተጸሚመ እኮ ቪድዮ እኮ ቀጺለ። እዛ ዓይነት ቪድዮ ከመይ ጌርና ንሕና ፖስት ንገብር? ግደፍና በጃ። ያ፣ ኣየስራውን እዚ 10 ግዜ ቪድዮ እኮ ኢና ንሰርሕ ዘለና። ኣመልክዓ ኣመላ ካብ ኣመላ ቁም ነገራ ኣይትኽደለይ ዝተርሒቓ። Oh my God. Yo, what's up? ሰላም ሰላም፣ ደሕና ዲኹም? ጸኒሕኩም? ቅዱስ እየ፣ ተመይሰ መጸ እኒአኹ። ናልማንቲ ሰላም መጻኹ ቪድዮታት ንዓኹም ምሳኹም ዝረኣና ደስ በሃሊ ቪድዮታት እኒአው። ሓደሽ ቤተሰብ ታለኹም ኩልኹም ሰብስክራይብ ላገርኹም ፋሚሊ ምዃን ኣይትረስዑ። እዚ ቪድዮ ዝተመችኩም ላይክ ላገርኹም ጀምሮ። ንኸድ እስኪ ላብ ቪድዮና። እስኪ ኣሕዋት፣ ኣብ መጀመሪት ቪድዮና ትኾን እስኪ ብና ዳዊት ቪድዮ እስኪ ንጀምር። ሃይለ ኣሸጉር ኢኻ፣ ኣነስ ክጣበሰካ እየ ዝመስል ሌበይ። ሌበይ፣ ንዓሳዕመኒ። እንታይ ትልጣበስ ኧረ ዜድ። ንስኺ ደኣ ንዓይ እንዲኺ ትመስሊ። እንታይ ክትጣበስኒ ንዓይ እንዲኺ ትመስሊ? ቀቲልዋ ኣሕዋት ኣብዚ። እሳ ኣነ ሰበይቲ እየ፣ ኣነ ሽኮሪና እየ፣ ንዓኻ ክኾን እየ ኢላ ልሓሰት። ንዓይ እየ ክትመስሊ። ጓል ይኾንኺ፣ ወዲ እየ ክትመስሊ ኢልዋ። ካብዚ ይምሓረና። እዋ። ጓል ኢኺ ኢለ ከማን ኣይትሕኮረኒ። ኣይጥስኪ ገለ። ኣሞ ይትበለን እንዴ? ክትሕኮር ኣለኻ ኢኻ። እዋ። ኣነ ዝኸጠብስኒ ደልን ኣነ ንዓይ ሃይለ፣ እንታይ ችግር ኣሎ? ንዓሳዕመኒ። ሌበይ። ሓንሳብ ኧረ። በቃ ህልክ ይሕዙ ኣሕዋታ። ኤርትራን ሜን ክሬዚ። Place do you love to go visit? Eritrea. Eritrea. እሺ። Yes. Me, you go Eritrea, people. Me. What? Finish. ተሰኪምኩለይ መፂእኹሎም እግረይ ክኹርትምሉ ክንደይ ዓመትና። ተጠንቀቓ፣ ትማል ሰሚዕኸን ኢኸን። ማለት ሕዚ ሓንቲ ኤርትራዊት ሓፍትና ብናይጀርያዊ ወዲ ተጠሊማ ገንዘብ ይበሊዕኒ ትብለና ነይራ። ተጠንቀቓ፣ ካብ ናይጀርያ ተጠንቀቓ ኣሕዋትዋ። ናፍቆትን ክንዲ ዘውፅኡ። ንዓ ብኣፍካ ሓዘለይ ወዲ ሓቦቦይ። Please, don't say that. Please. No. My family is dangerous. My family is dangerous, number one. I know the man Eritrea crazy. They fight. No, not crazy. No, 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 my family is not crazy. No, Eritrean men is not crazy, but እሱ ክሬዚ ማለቱ ብጽቡቕ እዩ ወሲዱ እሳ። About ካልእ ሃገር is crazy. Yes. ኣሃ፣ ካልእ ሃገር ዓዳ ጥራይ ዝብሉ። ካልእ ሃገር crazy. Yes, ንኻልእ ሃገር crazy. ሰገን፣ እስኪ ብዝለለ ተባኢሰን ይብለና ኣሎ። ፍናንና ሰበይቱ ኦሪጂናል ማለት እዩ። ተባኢሶም ይባል ኣሕዋት፣ ሕደጉ፣ ኣይንጽረፎ። ንምንታይ ትፈትሒ ኣለኺ ጸጉሪ? እንዴ፣ ጸጉሪ መስተካከል አለበት። ጸጉሩን እያስተካከልኩ ነው። ዋው። ኣስተኻኺልኩ እኮ ወዲእኺ ነይርኪ። እኮ አልተመቸኝማ። መጀመሪያ ያሳስኩት ስለሆነ ድጋሚ ያሳስኩት። ንምንታይ ሲሪየስ ዘይትኾኒ? ሲሪየስ ኮይንኪ ቪድዮ ስርሒ ንምንታይ? ዋ፣ ካብ መዓስ ጨጉሪ ገምታት ቪድዮ እኮ ኢና ንሰርሕ ዘለና። እኮ ምን ችግር አለው ታዲያ? አሁን አንተ እያወራህ ነው አይደል? አንተ በምታወራበት ታይም እኔ ጸጉሬን አስይዛለሁ ስላልተመቸኝ ነው እያያዙ። ምንድን ነው ችግሩ? እና ቪድዮ እንዳሰርሐና ጨጉሪ እንታይ ይበሃል ትብል? ምን ችግር አለው? ችግር አለው? ምንም የሚፈጠር ነገር የለም። ጸመመኩ ኣለኹ። ስንት ግዜ ተጸሚመ እኮ ቪድዮ እኮ ቀጺለ። እዛ ዓይነት ቪድዮ ከመይ ጌርና ኣነ በጣም የታገስኩ ምን ሆነ ነው? ዛሬ ግን ሰላም የምትናገረው ንግግር ልክ አይደለም። የምር ቪዲዮ እስክጨርስ ነው እየታገስኩ የነበረው። ውጭ ግን ያልተመቸኝን ነገር ነገርኩ አይደል እንዴ? ግደፍና በጃ። ያ፣ ኣየስራውን እዚ 10 ግዜ ቪድዮ እኮ ኢና ንሰርሕ ዘለና። ቀስ በል ተረጋጋእ። ሓዳር ተረዳዲእኻ ኣሕዋት። ኣብዚ ሕዚ ሰዓት ሓዳር ተለይ ተረዳዲእኻ መቸም፣ ኣይ፣ መቸም ሰሙን ኣይጸንሕ። እሳ ትኹሪ ተላ እስኻ ንእሽተይ ኢሞሽንካ ትቆጻጸሮ ኔካ እምበይ፣ ፍናን ገና፣ ገና ሰሙን የገበሩ እዩ እኒኦ። ገና ርግዕል። እዋ፣ ሰብ፣ ነቲ ዓይኒ ሕማቕ እዩ ማለት መሐጎስ ከይትኾን። እስኪ ንቐጽል፣ ቪድዮታት ነዮም ንሪኦም። ጸመመኩ ኣለኹ። ስንት ግዜ ተጸሚመ እኮ ቪድዮ እኮ ቀጺለ። እዛ ዓይነት ቪድዮ ከመይ ጌርና ሪኦ ብጣዕሚ ተናዲዱ እኒኦ ማለት፣ ፕራንክ ለ ክኾን ይኽእል እንዲ ግን ከምቲ ትርእይኒ ኩሉ ግዜ፣ ቫኬሽን ወይ ገለምታት ናብ ኣቋሪጻ ተኸይዳ። ልቡ እያ ትቃጽሎ ሕዚ። ሴራ ዝኾነ ነገር። እና ኣትፈልግን እየ፣ ኣይደልን እየ። እና ቪድዮ እኮ ኢና ንሰርሕ ዘለና። ያሞ ቪድዮ እንዳሰርሓስ ንምንታይ ትለፋፈጢ ወይ ከዓ ፀጉሪ ሲሪየስ ኮይና እኮ ኢና ንሰርሕ ዘለና ቪድዮ። ካልኣይ ስራሕ ድማ ከይዳ ንሱ እውን ይፅበየና ኣሎ እኮ። ሰብና እኮ ደዋዊልና ኣሎ። ማለት ሲሪየስ ኮይናስ ምስኦም ማት ሕዚ ኣሕዋት ሕዚ ከይወለዱ ሃም ዝተዳረቐ ምስ ወለደትካ ፀባይ ሃመይ ጌርካ ትቕላዕ። ሓደ ወይ ክልተ ወዲ ምስ ሓደ ወይ ክልተ ብቻ ጓል ወይ ወዲ ምስ ወለደት ፀባይ ሃመይ ጌርካ ትቕላዕ። ፈጣሪ ፅቡቕ ሰበይቲ ይሃበና፣ ፅቡቕ ሰብኣይ ይሃብኽን። እምበይ ማለት እዚ ነገር እሱ ሒዝካ ፀባይ ተኻኢልካ ብቻ እንታይ ኣፈይ ይሕዘን ዶ? ተኻኢልካ እዩ እምበይ ፀባይ ናዛ ሓንቲ ፀባይ ደባሪ ፀባይ ክኾን ይኽእል፣ ናዚ ወዲ ደባሪ ክኾን ይኽእል። ብቻ ኢሞሽናል ደይምዃን ኢለ ዝሓስብ ኣነ። ሓሳብኩም እስኪ ኮሜንት ላገለፅኩም ንቐፅል እስኪ ናብ ቪድዮና። ሸላ ምስ ሩታ። ሰብኣን ደማን ኢኻ። ኣቱም ደማን። ብጣዕሚ። ማራን። ብጣዕሚ። ያ ማሪ፣ ኣነ ማራ ይፈስክ ማሪ፣ ኣለ፣ ክንደይ? ኧረ ሸላ ጠንቀቕ፣ ማፕ ኔዋ እዛ ጓል ሕደግ። ማራ፣ ማኒ ዓርከይ ማራ፣ ኣነ ፈትወኪ የፍቅረኪ። ማኒ ዘለላ ናዕላ። ኣነ እንታይ፣ ካብዚ፣ ስምዓኒ፣ ኣነ ማኒ ገ ክልስምዐካ ኣለኹ፣ ኣነ እኮ ጓለይ። ንጓልኩ እየ። Yeah, I love you so much, baby. I love you too, baby. ገለ ከምታት baby ገለ ስኽሉ መታይ እዚ ማኒጋ፣ ማኒጋ። ያ ማኒጋ። ያ ማኒጋ ዓርከይ። ያ ኣነ እኮ ከምዚ እኮ እየ። ያ ሸላ ጭንቀ የብሉ። ንጓል ይኹን ንወዲ ይኹን ከምኡ ኢሉ ኣለና። ካ ጠንቀቕ ሸላ ማፕ ኔዋ እዛ ጓል። ንቐፅል እስኪ ፅቡቕ ግበር ንመን ንማንም ይብለና ኣሎ። እስኪ እዛ ናይ መጀመርያ ጓል ሓበሻ ጓል ዶ ትመስል? ለይኮን ይኽእል ግን ከምኡ ትመስል ንእሽተይ፣ ንእሽተይ እዚ ናይ ገጻ ቀለማ ምናምን ከምኡ ትመስል። ዋው፣ ዋው። ማለት ኣነ ሓደ ሓደ ግዜ ምስላ እዩ ዝመስለኒ ነይሩ። ጽቡቕ ተጌርካስ ዕጽፊ ኮይና እያ ትመጸካ ምናምን በሃል ነገር ነይሩ። እካ ሓቂ እዩ። ማርያም እግዚኣብሔር ጽቡቕ ዝገብር ሰብ ይፈቱ እዩ። እና ጽቡቕ ተጌርካ ለለ እዛ ነገርሳ ዋላ ሕዚ ብቕርሺ ዝኾነ ሰብ ተሓጊዝካዮ ብቕርሺ ዋላ ኣይትምጻእካ፣ ብኻሊእ ነገር ብጽቡቕ ነገር መጸካ እዩ። እና ጽቡቕ ምግባር ጽቡቕ ኢለ ዝሓስብ ኣነ። ለስክ ንቐጽል እስኪ ናብ ቪድዮና። እዚ ኩሉ ምሳኻ መዓኮራ ሂባ ሳዕሲዓስ ኣጎበርኩዋን ኣታ ስምዒትካ ኣታ። ሸዊት እዩ፣ ንሸዊት እዮም ትላላ ወዲ ዘሩ ንሸዊት ማለት እዩ። ቆሚሽቲ ኣለካ ድዩ እምበርከ? እዚ ኩሉ ክዳን ከመይ ተኸዲና ዋሕዋሕ ዝብል ሕሰብዎ። ዋሕዋሕ ዝብል። እቲ መዓኮራ ናብቲ ስታይል ተቐበሉኒ፣ እዚስ ግበሩኒ። ሰንዳሎ እሞ ይገበርክዋን ኢልና ብኡ ተገቲራ ክላ ምስ ኣወደ ኤርትራዊ ኮነ። ኤርትራዊ ደፋር፣ ሕሰብዎ፣ እተን ተጋሩ ንምንታይ ኤርትራዊ ይፈትዋ? ኤርትራዊ ደፋር ተፍቂርዋ ዝስ ኮይንዎ እዩ። ተንድኹም እታ ጓል ኢማጂን ላገረት እያ ተዋከላ። ላየ ህምሰል ኾን፣ ላየ ህምሰል ገብረኒ ምናምን ማለት ማለት እዩ። ኣነ ሰው ሓቂ ወላ ወዲ ዘሩ ተሰጊርና። ወዲ ዘሩ ተበዲሉ እዚኣ፣ ተበዲሉ ብጣዕሚ ኣሕዋት። እስኪ ንቐጽል እስኪ ናብ ቪድዮና። ዴቭ። ያ፣ ብቐዳማይ ዝተዛረብናዮ ከዓ ቆሪፆም ኣብ ዩቱብ የእትዮም ማዘረይ ብጣዕሚ መስኪናት። ማዘረይ ፈትያትኪ። ያ፣ ብዛዕባ እታ ዞልደር ምስ ንእሽተይ ተዘራሪብና ነርና። ኧረ ዴቭ፣ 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 ሕደግ። እያ፣ እታ ቆልዓ ከሪ ኣብዚ ገዛ ሰሓረበታ ገለ ገለ እያ። ተሰኸትያ ትኽእል እያ፣ ገለ ግን። ማዘሩ ንዳዊትስ ነዛ ንዮርዳኖስ ወትያትያ ማለት እዩ። ምሽ ኣሎ፣ ንሳ ከ ነቲ ገዛ ትፈትዎ ዶ ገለ ገለ ኢላ ሓሲባ ኣለኻ። ግን ተሰኪፈ ከምኡ ይበልክዋ። ደስ ኢልዋ ቃ ዮርዳ ሕዝላታይ። ወዳ ኢለ። ማዙ ገለ እንግሊሽ ግን ኣይትኽእልን እያ እኮ። እንታይ ማለት እዩ ማዙ ከይትብለኒ? ከመይ ማዕረ ይብላ። ይብላ። ቡን ገለ ትኽእል እያ እኮ። ዴቭ፣ ዩኬ ወፂና እያ። ነውራ፣ ተካል ሕጉ፣ ሽወደን፣ ሽውድ፣ ኖርወይ፣ ነውራ። ኖርወይ ነውራም። ሆላንድ፣ ሃላው፣ ጀርመን፣ ዶግናን። ናይ ጀርመን እኒአኹም ደብዚኣ። ኣሜሪካ፣ ፊኒሽ። እንታይ ሒዙካስ? ዩኬ ወፂኹማ እዚኣ። ነብሰይ ኣይሕፀብን እየ ትብል ኣላ። What the fuck? ግን ኣነ ብዛዕባ እቲ ዝሓተትካኒ ሕቶ ክምልሰልካ ንዓኻ ፍቓደኛ ኣይኮንኩን። ምኽንያቱ ንስኻ ወዲ ኢኻ፣ ናይ ወድነትካ ግበር። ምስ ኣዋልድና ንመላለስ ንዘራረብ። ኣብ ምንታይ ክገብር ደኣ እሞ ብዛዕባ ወዳት ናይ ሕጂ ክዛረብ ጸኒሕኪ? ምኽንያቱ ዶ ስለ ዝረኣኹ። እንጀራ ሰንኪትኪ፣ እንጀራ ሰንኪትኪ፣ ሽሮ ሰሪሕኪ፣ ቡን ኣፍሊሕኪ ሲ ኣይሕጸብን እየ፣ ብኸመይ ኣብ ገዛ ውዒለ ኢልኪ? ኣይምልከተካን። ካብ ዝዓቢ ነገር የለን። እዋ ኣይሕጸብን እየ፣ ስለምንታይ ዘይተሓጸብኪ ኢልካ ንስኻ ኣይተብለኒ፣ ምኽንያቱ ኣየገድሰንን። ካብዚ ዝዓቢ ርስሓት ከ የለን። ኖ፣ ተጋጊኻ፣ ረሳሕ ኣይኮንኩን። ኣነ ጽሬት እየ፣ ተረዲእካ? ከምቲ ናተይ ጽሬት ከማን የብልካን፣ ተረዲእካ? ከምቲ ናተይ ቆርበት ሲ፣ ጻዕዳ ቆርበት ከማን የብልካን። ተረዲእካ? ተሓጺብካ ዶ ኣይኮንኩን? ስምዕዋ፣ እንጀራ ጋጊራ፣ ሽሮ ሰሪሓ፣ ሽሮ ማለት እዩ፣ ለለ ሽሮ ሰሪሓ፣ ካብኡ ነብሰይ ሕጸብ እያ። ካብኡ ግን ጽሪት እያ። ኣነ ብጣዕሚ እየ ጽሪት እዩ፣ ነብሰይ ጻዕዳ እዩ። ሳክሳን፣ ዋይ። እኳ ተምጽኦ እቲ ቆርበት፣ ብሓፈሽኡ ጽሬት ኣደ ጥዕና ንኹልና ወራዳ ጥቃጥቀመና እምበር፣ ስለምንታይ ዘይተሓጸብኪ ኢልካ ኣታክ ክትገብረኒ ኣይምልከተካን እዩ። ሆይ፣ ንስኻ መን ኢኻ? እሞ ንምንታይ ደኣ እሞ ንስኺ እኮ ኢኺ ንዓና እኮ ተንኪፍና ኣውዳት ነይዝልኩም። ኖ፣ ሕጂ እውን ናይ ነብስኻ ግበር። ነወዳት ከምዚ እሞ ኣነ ወዲ እንዲ፣ ኣነ ወዲ እንዲ። ናይ ነብስኻ ግበር። ንስኻ ሽዱሽተ ግዜ ክትሕጸብ መሰልካ እዩ። 10 ግዜ ክትሕጸብ መሰልካ እዩ። ረዲእካ? ኣነ ዝበልኩ ግን ሜዞ ዝበሃል ዝሕጸብ ሰብ ሪኤ፣ ከንታይ እያ ደኣ ምስ በልክዋ ከምዚ ኣይልኒ። ንኹሎም ኣወዳት እንተ ኢለዮም ከኣ ኢለካ ይቕሬታ ይሓቶም። ኣነ ደረቐኛ ወይ ከኣ ዓይኒ እንቁር ኣይኮንኩን። እንድሕር ተተጋግየ ይቕሬታ ጥራይ እየ። ኧረ እዚ ይቕሬታ የድልየና እዩ። ማለተይ ሓፍትና ኣነ እንጀራ ሰንኪተ ሽሮ ሰሪሐ ምናምን ምናምን ነብሰይ ይሕጸብ ኢልክና። ማለት እዚ ነገር እዚ ሰሪሕኺ ነብስኺ ለይተሓጸብኺ። ደገ ደገ ብዝማ ይቐጽለና ማለት ንእሽተይ ነገራት፣ ዕቅብ ኣበልና ዋላ ለይትሕጸብ ተኾንካ ኣብ ሚድያ ለይምንጋር። ንእሽተይ ምናምን ምባል። ካልእ እምበይ ብዚ ኣይንቐጽል እዩ መቸም። ጸሎት ናይ ደቂ ኣንስትዮ። ውይ፣ ኣታ ኣምላኸይ። ንጎትስ ከይበልኩ በጃኻ ኢለካ እዚ ቦርሳይ ብገንዘብ ምልኣዮ። እዋ፣ ኣምላኽ ባንኪ ይሰርሕ። ብየማነ ጸጋመይ ብሰራሕተኛታት ተኸቢበ። ሜክኣፕ እንዳገበራለይ፣ ብድሕሪኡ ኸዓ ሜክኣፐይ ከይባላሾ ሕብስቲ እንዳኾለሳኒ እንድየ ሓሊመ። በጃኻ ኢለካ ኣታ ኣምላኸይ ከም ትምኒተይ ግበረለይ። ይገረልኺ። ድሓር ከኣ ካብ ገሊኦም ነዃላት ጁባ ሰብ ፋታ ገላጊልካ ህብትም ዝበለ ሰብኣይ ፍጠረለይ። ምስኪናይ ተዋሪዱ እዚኣ። ኣብ ዘለኻ ጸሎት ኣቲ ኣፕሊኬሽን ዲኺ ክትጽሕፊ ዘለኺ ዋላ ጸሎት ኢኺ ክትገብሪ ዘለኺ? ኣይ ንሕናስ ምስ ሙሉእ ጁባና እንዲና መጺናኪ ኣንኪልኪ ደርቢኽና ዘለኺ፣ እ? ንዕኦም ከኣ ተንኩልዮም። ወዲካ? ሓንቲ ነገር ክነግረኪ ሊዱ ሓፍተይ፣ ኣነ ፈትወኪ እንድየ ሊዱየ፣ ንስኺ ጸዋርየ የኽብረለይ ኢልኪ ጥራይ ጸሎት ግበሪ። ብጀካይ ወላ ሓደ ዝጸረኪ ሰብ የለን ክትፈልጢ። ወይ ጉድ። ዘርኦም ሽኮር፣ ጽቡቕ ጌርካ ኣጽኒዕካየን ኣለኻ ነዘን ኣዋልድ። ደቅቕ ኣስቤዛ ጌርካ፣ ሕጂ ንኣብነት፣ በሊ፣ ከምዚ ሻሂ ክንሰቲ ኣብ ከምዚኣ እንዳ ሻሂ ንራኸብ። ሕጂ እታ ገዛ ኸኣ ተጽንዓ። ዝኾነ ክቡር ዝበሃል ዝሸጥ ከይህልዋ እታ ገዛ። ብመጽናዕቲ። ሻሂ ወይ ከዓ ጸባ ወይ ከዓ ከምኡታት ዝሽየጣ ገዛ ኣብኣ ትቆጽራ። ኣብኣ ኣንተርቪውካ ምስ ገበርካ ሽዑ ጽቡቕ ተተረዳዲእካ፣ ዋ፣ ናይ ሓጎስ ኣብ ከመይ ዝኣምሰለ ገዛ ሬስቶራንት ኬድካ ሽዑ፣ ስማዕ እስከ፣ ኣይኳን ዶ ዝዕደ መግቢ ድሕራእ ደኣ ወርቅስ ክሽልማ እንድየ ደኣ። ሕራይ ምሰለ እንዳ ወርቂ። እሞ ንኽንደይ፣ ዋ፣ ናትካ ምስ ኮነት እምበረይ፣ ዘርኦመይ፣ ስቕ ኢልካ ዲኻ ሎም ረኺበያ ኢልካ ከምኡ ክትገብር? ኣንቲ ሸልከፍከፍ ባይ ሓዝኒ ዝብለኪ ዘለኹ። እታ ኣንተርቪው ኣብታ ናይ ሕሳር ሻሂ ዘላ ዝኾነ ዘብኣ ትውድእ፣ ኣብኣ እንድሕር ተቋሪጻ፣ ደይ ሻሂ ዕድያ ሰትያ፣ 10 ፓውንድ። እንታይ ጸገም ኣለዎ? 5 ፓውንድ። ሓሙሽተ? ንሻሂ እኮ እየ ዝብለካ ዘሎ፣ ሻሂ። ሻሂ ሰሰለስተን ፈረቓን እዩ። ሰሰለስተ ፓውንድን ፈረቓን እዩ። ሕጂ ሕዘኒ፣ ሕዘኒ። እቲ ልምቢጥቢጥ ዝብል ውሽጢ ኣፈን ዝእትዎ ማንካ ፋርኬታ ንእሽተይ ገይረን ውሽጢ ዘጥሕሎ፣ ንሱ 12። ዋ፣ ስኻ ደንደንካ ደይ ትዝሩብ። መን ብልዒ ምስ በላ እሱ? ዋይ፣ ኣታ ዘርኦም ማይ ጭንቁሕ ዳ ሻሂ ተኽበለላ እሞ ገዛ ትም ኢልካ ብደገ ዘይትረኽባ ዳ ማይ ጭንቁሕ ሕማም ዘለዋ እዩ ገዛ ሰጃ። ተኻኢሉ ካብ ገዛ ኢንተርቪው ትገብር ወዲኻ ኣለኻ። ዝበለጸት፣ ዝበለጸት። ኣነሲ ኣብ ገዛ ቁጠረ እኮ እየ ዝፈቱ ነሳ፣ ኣላ። ዘረብ። ትኸይድ ንስኻ ከም በጻሒ። ንስኻ እንዲኻ ደኣ ዝገደድካ ደኣ፣ ዝገደድካ ቆጢበሲ እስኻ እንዲኻ ደኣ እሞ ዘርኦመይ። ዋ፣ ኣብ ገዛይ ተጸዊዐ እኮ ሕጂ፣ ጸብሒ ክሰርሕ እየ ቁሩብ ንዓ ጋሻ መጺእካ ከማን ትቕርብ። ኣይኳን ዶ ዝግዳ፣ ንፊንቸር ትሓስባ ወይ ተሰለጠኒ ኢልካ ትገብሮ ዘለኻሲ፣ ክሳይ እዩ። ከምኡስ ትመጸልካ ኣይመስለንን። ሓዳሽ ጓል ዘይትፈልጣስ ኣብ ገዛኻስ ትመጸልካስ ኣይመስለንን። እንታይ ኮይነን ከሰን ግርህ ኢለን? ኣነሲ እንታይ ኮይነን? ሕጂ ኸኣ ኣብ ሰበይቲ ዕላል ኣትየ መርገም ጽሩይ። እወ፣ ውዕልካ። ደሓን ዘይትብቅም ድዩ ምጽእዎ? ባይ ዘ ወይ፣ እዚ ሕጂ ገሊኦም ክስታይ ይብሉ ኣለዉ። ልፍንቲ እዩ፣ ብቂ ይኮነን ደንደን። ኣጆኻ ምስ ብቂ ተተኣሳስሮ ተድሂልካ ከይትኸውን ይብሉ ኣለዉ። ልፍንቲ እዩ፣ እዚ ትብሎ ዘለኻስ ልፍንቲ እዩ። ልፍንቲ እዩ ደንደን፣ እዚ ልፍንቲ እዩ። እወ፣ ከምኡ እውን ጸኒሑ ሓደ። ኣነ ሓደ ሰለስተ ልፍንቲ ኣጆኻ ኢሎም። እወ። ሂቦምኒ። ብልቢ፣ ኣንታ እዚ ታለንትኻ ንሰብ እንተነገርካስ እሞ ኣብርሁልካ እዮም። ዋ። ኣነ እኳ ዘይተበርበረ ብዙሕ ኣፍልጦ እኳ ኣይደልን ደንደን ሓወይ። ኣነ ትንዕቁን እኳ ዋ፣ በራሒ ተጠቃ ተውሳኺት ኣነ ክብረካ፣ ራስ ዘርኦም፣ ዘርኦም ቋጢረ። ወይ ጉድ። እስኪ ንቐጽል ኣብ ቪድዮና። ኣንታ ሕጂ ኸዓ ዜር መጽያ፣ ትጸርፈካ እያ። ተዳለብታ ንጸርፊ፣ ግበሩ እሞ ደቢስኻ፣ ግበሩ፣ ግበሩ ደቢስኻ። መን መጽያ? ኣንታ ዜር መጽያ፣ ግበሮ። ተቐበል እያ ማሽ። ኣነ እኮ ፕሮፋይል ናይ ካሊእ ሰብ ርእየስ ዳዊት ዝወፀ እኮ እዩ መሲልኒ። ታትገርሞ ጸርፊ ብዝኾነ ግዜ። ኣይ፣ ኣንታ ዴቨይ፣ ትጸልለኒ እያ እዛ ጋል ኣነስ እዚኣ። ዝወፀኻ መሲልንስ ናይ ሰገን እያ ዘላ መሲልኒ ምስኣ። እሞ ንዓይ ክትርእይኒ ትደልይኒ ዲኺ ዚደይ? ርእየካ ባ፣ ዴቨይ፣ ርእየካ ባ፣ ካፒታለይ። እዞም ግዳ ውጡ፣ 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 ውጡ። ሳላ እሞ ዘላምነን ድሕር ዘየለስ እንታይ ትገብሩ ዳ ኣብዚኣ? ከነላምነኪ ንሕና ለመን ዘይኮና። ክጸርፈኪ እየ ሩት። ተጸሪፈ ከይትብሊ። ተጸሪፈ ከይትብሊ። ኣይ፣ ሓንቲ ክትብል ኢኹም፣ ከይትሓንቐኩም። ከይትሓንቐኩም። ዘይከባ ሕደጊ። እንታይ ሞ ከይትብሊ ኢኺ? ሕደጊ። ዋይ፣ ሓሲበኪ? ሓሲበኪ? ዳዊተይ ናባኻ ጽጋዕ ጽጋዕ ትብላ፣ ተሕንቐካ እያ ሃም ሓውና። ረያ። ኢለካ ዶ? ከይትሕንቐካ ዘረባኣ በቃ ናይ መጨረሻ ከም ዝሕርቕያ ኢለ እየ ዝሓስብ። ናይ ኮሚት በል ዚዱ፣ ናይ በል ለማኒ። ዚዱ፣ እስኪ ንቐጽል እስኪ ናብ ቪድዮና። ኣብዚ ናይ ሓፍትና ቪድዮ እስኪ ንረኣያ እዛ ቪድዮ። በይነይ ዲኹም ኮይኑ ተራእዩኒ ወይስ እስኪ ንዓኹም ለክኾን ስለ ዝኽእል ንረኣያ እስኪ። ኧረ፣ ኣብ ታሕተዋይ ኢላ ርኢኹም። ኣብ ላዕለዋይ ዘይኮነስ ኣብ ታሕተዋይ። ማለተይ ንሳ ከምዚ ገይራ እያ ትጭፍር ዘለዋ እምበይ፣ ታሕተዋይ ክጭፍር የብሉ። ሲንግላት ኣብዚ እኒአው። ንእሽተይ ላተቆጠቡ ደቂ ኣንስትዮ። ዋ። እስኪ ሕልፍ ሕልፍ ነብሎ ኣብዚ እሳ ለላቶ ፓርት እንከሎ። እስኪ ብቻ ሓሳኹም ኮሜንት ላገለጽኩም። ማት ከይንውድኦ እዚ ቪድዮ ንውሕለለይ። መጨረሻው፣ ጽቡቕ ክኾን ስለ ለይኽእል፣ እስኪ ንቐጽል ኣብ ቪድዮና። ከም ኤርትራዊ ጸላእ ነብሱ የለ። ኣብ ስነ ስርዓት ገና ኣብ ሰዓቱ ኣይበልዕ፣ ገለ ይበልዕ ልዕሊ ነብሱ። ውሕድ እዩ ነብሱ ዝፈቱ ኤርትራዊ፣ ውሕድ እዩ። ካብ ነብሱ ንኻልእ ሰብ ይትፈቱ ንብጻዩ። ወይ ወይ ናብ ዝሓልኩም ንብጻይኩም እኳ ትፈትዉን ኢኹም፣ ሓነግ ኢኹም ተብልዎ። ንነብስኹም ግን ኣይትኾንን ኢኹም። ነግበዓራይ። ምስ መግቢ ዘለኪ ፍቕሪ ትብሊ ሕጂ ንዓይ። ወለነ። ሰሓሒበኩም ተበላዕኹ። ጸናኢና ተዓጸፍ። ገሊኦም ከኣ ንፉዓት ከኣ። ደሓር ቤት መግቢ ከይድኩም ኣይትብልዑ። ተመዋዳት እስከብሉ ዝኾንኩም። ኣብ ቤት መግቢ ተጥፍእዎ። ኣታ ግደፍ እንተ ዘይትስደ እንዳበልዓና። ኣብ ቤት መግቢ ተጥፍእዎ። ደቂ ኤረይ፣ እቶም ክስከብሊ ኣብ ቤት መግቢ ተጥፍእዎ። ኪሎ ስጋኹም ግዝእ ኣቢልኩም፣ ፍርቃ ጻዕዳ፣ ፍርቃ ቀይሕ ልልው ኣቢልኩም፣ እንጀራኹም ኣሎ። ውዑይ ጣፍ መጺኡ ኣሎ ሎም መዓልቲ። ሪእዎ ሸንፈርፈር ከም ዝደምጽ ከም ዝበልዖ ዘለኹ። ውዑይ ጣፍካ ጌርካ ዓጠቕ ተብሎ። ቤት መግቢ ከይድካ ግን ምሸት ዘይትድረረሉ። እሞ ኸዓ ስቕ ኢሉ በዲዶ ቤት መግቢ ከይድካ ምስ በላዕካ ዝተመኮኻ ሞርታር ድዩ ሓሪስዎ ወላ እንታይ? ኣብ ገዛኹም ብልዑ ሰሪሕኩም ዘሕዋተይ። እስኪ ናብ ሞኒካ ቪድዮ ከም ዝሪአኹም ወይ ንመስል። እስኪ ንቐጽል እስኪ ናብ ቪድዮና። ናይ ኣብዚኣ ናይ ኣለኹ ኣነ። ኣያ፣ ሓሪፍካ ኢለ። ወይ ጸርፊ። ጃኻ ቁሩብ ሕርፍ ኢሉ ኮይኑ ተሰሚዕኒ። ሓቀይ ዶ ሻዕብያ? እየ፣ በይነይ እንደ ክቕመጥ ጀሚረ፣ ክሕርፍ እየ እምበር እንታይ ደኣ። በይነይ እኮ እየ፣ ናብራ በይነይ ጀሚረ እዮ። ጀሚርካ ናብራ? ዋይ፣ ጽቡቕ እዩ፣ ይሕሸካ። እያ፣ ሉላ ሓፍተይ፣ እንታይ ደኣ እሞ፣ ክንደይ ግዜ ደኣ እሞ ስድራይሲ ክሳብ ወዲ 30 ዝኸውን ኣቐሚጦምኒ። እዋ። ተረዲእክኒ? ሕጂ እተን 30 ዓመት ድየን 40 ዓመት ተሪፈን ዘለዋስ በይነይ ኮይነ ከሕልፈን ገለ እየ ዝብል ዘለኹ። ዋ፣ 30 ዓመት ከ ጌርካ ዲኻ ዳዊት? ዋ፣ እንታይ ደኣ ተሪፍና? ዋ፣ 30 ዓመት ደኣ ንዓና እባ ግደፈልና። ቤንትችን ከ ገይረ ኣለኹ፣ 25 እንተ ገይረስ ማለት እንዲ። ጌርካ? ቤንትችን ከ ደኣ ገይረዎ። ዋነ እኮ ናይ ቀደም 18፣ 19፣ 20 ግምተካ ነይረ በል። እሱ ዋይ። ቅዱስ። ከምኡ ደኣ ማን ዓብየ እኳ። እዚኣ ጸርፊ እያ። ኣነ ንእሽተይ መስለኒ እምበር። እሞ ደሓን ኢኻ ግን። ዘይመዕጎርተ ናይ ኣደይ ወሲደ። ደሓን ጽቡቕ ስለ ዝኾንካ ግን ኣኽለካ እዩ ዳዊት። እው፣ እው፣ መቸም ደሓን ኢና። መልክዕ ስለ ዘለካ ኣኽለካ እዩ። ጓል ከኣ ከተምጽእ ኢኻ፣ ካብ ዲያና ትበልጽ ከተምጽእ ኢኻ። በዓል ዲያና እኮ ክሳይ ኮይነ ኢለን እየን፣ ውዕይ ኢለን እየን። ምሳኻ ዝኸዳስ ኣይኮናን። ኣይኮናን፣ ምሽ ሕጂ ደኣ ሽፈን ትገብር ጓል እየ ዝደሊ ዘለኹ። ካብ ዓዲ። እዘን ደገል ደገል ዝጠቅማ ኣለዋ። እዘን ሰብ ደገል፣ ሰብ ደገል ክገብር እብል ኣለኹ። ደገላት ደኣ እሞ ክጨንዋኻ እንዴ ናብቲ ዓራት። ዋው፣ እንዴ ዓበይ ኣነስ ወዲ ዴቭ፣ እስኪ ንቐጽል እስኪ ናብ ቪድዮና። ሕጂ ምንባብ ከዓ ጥዑም እዩ። ተንብብ ተኾንካ ኣይትቕየምን ኢኻ። እዎ። ትቕየም ተኾንካ ትመውት እንዲኻ። ትሙት ኪድካ ነብስኻ ኢኻ ትቐትላ ዘለኻ። እዎ። ተሪኣትካላ? ልክዕ። ሕጂ ነዛ መሬት እዚኣ ሲ ን40 70 ዓመት ኢና መፂና። ኣነ ድሕሪ ዝተወሰነ ዓመት መዓስ ብዘየገድስ። እዎ። ኣነ ተፖን እኳ ኣብዛ ምድሪ እዚኣ የለና። እዎ። ኣይና ካልኦት እዮም። ልክዕ። ተረድካ? እዎ። ኣብ ክንዲ ተፖ ንዓይ ክርእየኒ ከሎ ፍሽኽ ዝብል ሲ ዋይ ኖድ ርእሱ እንዳነቕነቐ፣ ኣእዳዉ እንዳወሳወሰ፣ እንዳዋጣወጠ ይኸይድ። እንታይ ገይርኒ ዝጉድሎ? ብፍሽኽታ ደይቅበለኒ። እዎ። ኣብኡ ዘሎ ዲዘራብል፣ ኣብኡ ዘሎ ባህታ ከዓ በልፅ፣ ኣብኡ ዘሎ ከዓ ፍስሃ ከዓ በልፅ። እዎ፣ ልክዕ። ናይ ሃፋ ግጥሚ ኣላ ትፈትዋ። እዎ። ሃፋ፣ ሃብታም ደነቖም ገጠምቲ። እዎ። ውዒለ ሓዲረ ሓመድ ዘዕርፈሉ፣ እንታይ ኣምሲለ ልበይ ቂምታ ዝገድፈሉ። ፒሪየድ። ተረዲኣትካ ኣላ? ውዒለ ሓዲረ ሓመድ ዘዕርፈሉ። እንታይ ኣምሲለ ልበይ? እንታይ ኣምሲለ ልበይ? ቂምታ ዝገድፈሉ። ቂምታ ዝገድፈሉ። እው፣ ሕጂ ረዚን ዘረባ እዩ። እወ፣ እወ፣ ሕጂ የለና ኣብዚኣ፣ ዋላ ኣብዚኣ የለና። ተረዲኣትካ ኣላ? እዚ ኩሉ ህንፃታት ዝሰርሖ ናይ ኣስመራ ንኣብነት ካብ ግዜ ጥልያን ዲኻ ዋላ ብድሕሪኡ ቦታትና ድዩ ገለ ገለ ኣለዎ ድዮም እቶም ዝሰርሖ? የለዎም። የለዎም። ኣብ ሰናይ ከዓ እዩ ባህታ ዘሎ ኣብ ውሽጢ። ተረዲኣትካ ኣላ? ልክዕ። እዚ ናይ ሕጂ ናይ ዓርከ መዘና፣ ከምዚ ናይ ተፈጥሮ ሕጊ ኮይኑ ኣሃርቕ። ኣይጉይኒ፣ እንተ ደኣ ኣጉሂኻኒ ኢለ ከዓ ክቕየመካ እየ። ክቕየመካ ተኮይንካ ንሪቬንጅ ክጓየ እየ። እዎ። እዎ። ሪቬንጅ ከዓ ሶሉሽን ኣይኮነን። እዎ። እከይ እከይ ሪቬንጅ። ሶሉሽን እዩ። እዎ፣ እዎ፣ እዎ። ሕጂ እንታይ ክብለካ? እስሓቅ እጻወት እምበር። እዎ። እዎ፣ እ? ዓለም እዛ ዓለም እዚኣ? እዎ። እዎ። ምስ ኩሉ ተፋቂረ እዎ፣ ድሓልፋ። እንታይ ገድሸካ? ብቻ ከምዚ ሓውና ከም ዝረአኹምዎ እዩ። በቃ ብጣዕሚ ደስ ዝብል ዓብዪ ነገር እዩ ተናጊሩ። ቂም ለይ ምሓዝ ዝኾነ፣ ማለት ዝኾነ ሰብ ሕማቕ ክገብረካ ይኽእል እዩ። እና ለይ ምሓዝ እዚ ነገር እዚ ሒዝኻ ኣምስ ድብቀሎ ምናምን እንተደሊኻ እስኻ ማለት ከምዚ ጥዑይ ሰብ ኣይትኾን ለኻይ ማለት እዩ። ዓሌትካ እሙ ላተበቀሉ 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 ይኸዱ። ንዓኻ ለፅቡቕ ይኾን እዩ። እስኪ ንቐፅል እስኪ። ቂም ለይ ምሓዝ ኢሉልና ኣሎ። ፅቡቕ ሓሳብ እዩ። ተተመችኩም ዳ ሓሳብኩም ኮመንት እናገለፅኩም ንቐፅል እስኪ። ኩሉ ግዜስ መጻምዲ ክትመርጽ እንከለኻ መን እዩ ዘድልየካ ሓንጎልካ እዩ ዝመርጸልካ። ምኽንያቱ ሎጂክ ስለ ዝኾነ። ንመን ትደሊ ኸኣ ልብኻ መርጸልካ። ምኽንያቱ ግዜያዊ ስምዒት ስለ ዝኾነ ማለት እዩ። ኣብ መንጎ ዘድልየካን ኣብ መንጎ ትደልዮን ፍልልይ ስለ ዘሎ ማለት እዩ። ሓንቲ ልቢ ምስ ካልእ ልቢ ክዛረባ እንከለዋ ፍትወት እዩ። ሓንቲ ልቢ ምስ ካልእ ልቢ ክጋጨዋ እንከለዋ ፍቕሪ እዩ። ክልተ ልቢ ሓንቲ ክኾና እንከለዋ ግን ቃል ኪዳን እዩ። ስለ ዝኾነ ይብሉ እቶም በሃልቲ፣ እቶም ተመራመርቲ ማለት እዩ፣ ቃል ኪዳን ብፍቕሪ ዝተነድቀ ናይ ዘልኣለም ናይ ክልተ መጻምዲ መቓብር እዩ ይብልዎ። እዚ ግን እቶም ዕድለኛታት ጥራይ እዮም ዝረኽብዎ፣ እቶም ዕድለኛታት። ሎፒ ባን። እስኪ ናብ መጨረሻ ቪድዮና ኮን ናብ ሞኒካ ቪድዮ ነው። እስኪ ሪና ንመለስ። ተወቲርዎ ወቲር ንብል። ኣታ ትራፒዝ ብዝወጥር ክሰብስ። ኣበይ? ኣቶም ብኸይራ ሰዓክዋ። ኣብ ኢትዮጵያ ዘለኺ ዙርያ ትሰርሒ ንኣርያም ብርሃነ ዝሰራሕክላ። ዋ፣ ኣቲ በጃ ቢዝነስካ ዓፅወልክ ባኒ። ውይ! ብኽንደይ ኣሽሓት ኪዳን ኣንተ እዝር ትጥመን በእናትህ ባኒ። ኣንተ ዛለች ቡልሽት የሆነች። አንድ እህቴ ከሷ ልብስ ገዛች የሀበሻስ። በዚህ የተበጀነ፣ በዚህ የተበጀነ፣ በዚህ የተበጀነ፣ በሁሉ የተበጀነ። እዋ፣ ኣተ ከምዚ ዒቃ ክስታይ፣ ዋ፣ ሰድላ ዲኺ ካልኣይ፣ ሰድላ ዲኺ። ተይ ሰዲድክላ፣ ስእልኽን ገለመሌኽን ስራሕኪ ካባኺ ከም ዘይገዝእ ሰብ ቢዝነስኪ ክዓጽወልኪ እየ እዚኣ። ክትሰርሒ ከለኺ፣ ገንዘብ ናይ ሰብ ክትወስዲ ከለኺ፣ ብግቡእ ሰሪሕኪ ከምዚ ናይዚኦም እንዝርቲ ጥበብ ተሸኮርና፣ ከምቲ ጀማል ሓውና፣ ጀማል ሓውና ዘዘነጠና ርኢኽዮ? ከምዚ ክትመናጨት ከለኺ ከማን ኣይቅደድኒ። ክመጽኦ ከለዋ በዚ ዝቕደድ ክዳን ከምኡ ከይትገብሪ። ደዊላትልኪ ሓንሳብ ኣልዒልክያ፣ ብድሕሪኡ ምልዓል ኣቢኽያ ኣለኺ። ወይ ገንዘባ ምለስላ ወይ ስርሕላ። እስኪ ኣሕዋት፣ ናብ መጨረሻ ቪድዮና ኮን ብዛዕባ ነሽነሽ ሓደ ሓደ ቪድዮታት ኒው እስኪ ሪናዮም ንመለስ። ሻሎም ሻሎም፣ ኣብ ርሑቕን ቀረባን ኮንኩም መደባት ነሹ መጸ መጸ ትከታተሉ ዘለኹም ዝኸበርኩምን ዝኸበርክንን፣ ከም ዝፍለጥ መቸም ብዙሕ ሰብ ናብዚ ኣብ ኣዲስ ኣበባ ዝካየድ ዋዕላ ይኸይድ ከም ዘሎ ክንሕብር ነሹ ቀኒና ኢና። ክሳብ እዛ ሕጂ ድማ ንሕልፍ ኣለና። ካብ ዝተፈላለየ ቦታ ሰብ እናኸደ እዩ ዝርከብ ዘሎ። ነሹ ኸኣ ከም ሰበይ ክንደይ ግዜ ብማዕዶ ኮንካ ካብ ጸብጻብ ምሕላፍ ኣብኡ ከይድካ ነቲ ኩነታት ምዕዛብ፣ ነቲ ህዝቢ እውን እቲ ኩነታት ከመይ ይመስል ሓበሬታ ምሕላፍ ኣገዳሲ ስለ ዝኾነ ከም ሰብና ተረኺብና ኣለና። ሻሎም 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 እናበልና ኢና። ከምታ ጋዜጠኛ ነሽነሽ ካብ ሃገረ ጀርመን ንብላ ዝነበርና፣ ሕጂ ኸኣ ካብ ኣዲስ ኣበባ ክንብላ ማለት እዩ። ድሮ እውን ምስ ብዙሓት ክንራኸብ ጀሚርና ኣለና። እዞም እትርእይዎም ዘለኹም ብርጌድ ንሓመዱ ናይ ካናዳ ኮይኖም ካብ ካናዳ ዝመጹ እዮም። እቲ ጽቡቕ ነገሩ ናይ ምትእኽኻብ ከኣ እዚ እዩ። ኣብቲ ትገሾ ምስ ብዙሓት ብሉጻት ሰባት፣ ምስ ብዙሓት ኣብነታውያን ሰባት፣ ምስ ብዙሓት ንፉዓት ሰባት ኢኻ ትላለ ማለት እዩ። ነዞም ናይ ካናዳ ኸኣ ኣይምረኸብናዮምን ነይርና፣ እንተ ደኣ ማዕዶ ማዕዶ ኮይኑ ማለት እዩ። ኣብ ከምዚ ምትእኽኻብ ክኸውን እንከሎ ግን ትራኸብ፣ ትላለ፣ እሂን ምሂን ትበሃል ማለት እዩ። ኣብቲ ጉባኤ ብዓብዩ ተሳቲፍካ ድማ እቲ ዘሎ ኩነታት ንጹር ኣብ ሜድያ ኮንካ ምጉስጓስካ ምዝራብካ ዘይተርፍካ ነቲ ኩነታት ተዓዚብካ ርኢኻ ናብ ህዝቢ ክትሕልፍ ስለ ዘለካ ኢና ማለት እዩ። እቲ ብቻ ብልተረፈ ኣሕዋት ናይ ነሽነሽ ቪድዮ እዚ ይመስል። እስኪ ላብ ቦታ ኮመንት ውርድ ኢልና እስኪ ነንብብ። ነሽነሽ ኣብዚ የቐንየለይ ኣሕዋትና ናብ ትግራይ ምጻእ ትብሉ ዘለኹም ከኣ ግድን እምበር ብሩኽ ቀዳመ ሰንበት ይብለና ኣሎ። ናብ ትግራይ ብሰላም ልመጽእ ተስፋ ንገብር ኣሕዋት። ዮ ጋይስ፣ ናብ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ልመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም።